በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንእግዚአብሔር ዘቆጥዑ አርባዕተ ናይ ንግሆ ልምድታት። ሰላም ክቡራት ተኸታተልትና ከመይ ቀኒኹም? ሎሚ ሰፊሕን ኣገዳስን መንፈሳዊ ትሕዝቶ ሒዘልኩም መፅእ ኣለኹ። ንግሆ ካብ ድቃስና ክንትንስእ ከለና እቲ ንገብሮ ቀዳማይ ነገር ንምልእቲ መዓልቲ ጥራይ ዘይኮነስ ንመንፈሳዊ ህይወትና እውን ይወስኖ እዩ። ብዙሕ ግዜ ከይተፈለጠና ንኣምላኽ ዘይሕግሱ ንበረኸትና ዝዓግቱ ልማዳት ክህልውና ይኽእሉ እዮም። ኣብዚ ቪድዮ እዚ ግዜ ከይሓለፈ ከነቋርፆም ዝግባእ 4 ሓደገኛታት ልማዳት ክንርኢ ኢና። እዞም ልማዳት እዚኣቶም ንኣምላኽ የቆጥዑ ጥራይ ዘይኮኑስ ንዓና እውን ናብ ዘየድሊ መንፈሳዊ ድኻምን ቃልስን የውርዱና እዮም። እቲ ቀዳማይ ልማድ እምበኣር መዓልትኻ ብዘይ ጸሎት ምጅማር እዩ። እስኪ ሓደ ምስላ ንርአ። ሓደ ቆልዓ ወለዱ ኣብ ዘዳለውሉ ጽቡቕ ገዛ ይነብር ኣሎ። ኩሉ ነገር ተማሊኡሉ ወለዱ ዘዳለውሉ ምግቢ እናበልዐ ንወለዱ ግን ከምዘየለዎ ቆፂሩ ሰላምታ ኣይህቦምን ኣያመስግኖምን እዩ። ከመይ ምስ ተሰማዓኩም? መብዛሕትና ንግሆ ክትንስእ ከለና ንኣምላኽ እንገብረሉ ነገር ተመሳሳሊ እዩ። ንኽንትንስእ ዝኸኣለና ምስትንፋስ ዝሃበና ኣምላኽ እዩ። ንሱ ሓዳስ መዓልቲ ሂብና ከሎ ንሕና ግን ቀዳምነት ንሞባይልና ንሶሻል ሚድያ ወይ ንስራሕና ንህብ። እዚ ንኣምላኽ ዕሽሽ ምባል እዩ። መዓልትኻ ብዘይ ጸሎት ምጅማር ማለት ኣምላኽ ኣየድልየንን እዩ ባዕለይ ክወፆ እየ ከም ምባል እዩ። መዝሙረ ዳዊት ምዕራፍ 5:3 ኦ እግዚኣብሔር ንግሆ ድምፀይ ክሰምዕ ኢኻ፣ ንግሆ መስዋዕቲ ኣዳልየ ክጽበየካ እየ ይብል። ዳዊት ንንግሆ ከም ዕድል ናይ ምስጋና ይጥቀመሉ ነበረ። ኢየሱስ ክርስቶስ ፍጹም ሰብ ኮይኑ ክመላለስ ከሎ ንግሆ ገና ጸልማት ከሎ ተንስዩ ይጽሊ ነበረ። ወንጌል ማርቆስ ምዕራፍ 1:35 ንዓና ክግዳ ኣብ ዝፈታና ዓለም እዚ ክንደይ ጸሎት የድልየና። እቲ ካልኣይ ምኽንያት ምስ እንርኢ እውን ካብ ምስጋና ንላዕሊ ምጉርምራም እዩ። ገሌና ምስ ተንሳእና ካብ ኣፍና ዝወፁ ቃላት ጽቡቕ ኣይደቀስኩን፣ ሎሚ ስራሕ ክበዝሐኒ እዩ፣ ሰብኣይ ከምዚ ኢሉኒ ዝብሉ ናይ ቅሬታ ቃላት እዮም። ምስጋና ክሳብ ጣፍኣና ነጉረምርም። ምጉርምራም ንኣምላኽ የቆጥዕ እዩ። እስራኤላውያን ኣብ በረኻ ንኣምላኽ ዘቆጥዕሉ ዓብ ነገር እንተነይሩ ምጉርምራም እዩ። ምጉርምራም ንበረኸትካ የርሕቆ እዩ፣ ምስጋና ግን ኣፍ ደገ መጎስ ይኸፍተልካ። ምጉርምራም መንፈሳዊ ሕማም እዩ። ኣብ ክንዲ ነቲ ዝጎደለካ ትርኢ፣ ነቲ ኣምላኽ ዝሃበካ ጥዕናን ህይወትን ክትርኢ ትጅምር። ፊልጵስዩስ ምዕራፍ 2 ካብ 14-15 ምስ እንርኢ ብዘይ ምጉርምራምን ብዘይ ክትዕን ኩሉ ግበሩ። ኣብ ማእኸል እዚ ጠባይን ዓላውን ወለዶ ብዘይ መንቅብ ውሉድ ኣምላክ ክትኮኑ ኢኹም ይብል። ንግሆ ምስ ተንሳእኻ ንኣምላኽ ብውሕዱ ንሰለስተ ነገራት ኣመስግኖ። ስለ ዘንቃሕካንን፣ ስለ ጥዕናይ፣ ስለ ስድራ ቤተይ ይበል። እዚ ናይ ኣእምሮኻን መንፈስካን ይቕይሮ እዩ። እቲ ሳልሳይ ምኽንያት ምስ እንርኢ እውን ንምድራዊ ነገር ቀዳምነት መሃብ እዩ። ንግሆ ቅድሚ ቃል ኣምላኽ ምንባብና ዜና ዓለም ክንርኢ፣ ወሬታት ክንሰምዕ ንጎይ። እቲ ናብ ውሽጥና እነእትዎ ነገር ንመዓልትና ይውስኖ። ኣእምሮኻ ከም ገነት ሕሰብ። ንንግሆ ኣብ እትዘርኦ ዘርኢ ምሎ መዓልቲ ክበቅል እዩ። ዘርኢ ፍርህን ጭንቀትን ማለት ዜና ውግእን ዜና ቁጠባን እንተዘሪእኻ መዓልትኻ ብጭንቀት ክትውድኣ ኢኻ። ዘርኢ እምነት ማለት ቃል ኣምላኽ እንተዘሪእኻ ግን ሰላም ክትረክብ ኢኻ። ወንጌል ማቴዎስ ምዕራፍ 6:33 ቅድሚ ኩሉ መንግስቱን ጽድቁን ድለዩ፣ እዚ ኩሉ ድማ ክውስኸልኩም እዩ ይብል። ቀዳምነት ንመንፈሳዊ ነገር ምስ እትህብ ኣምላኽ ንምድራዊ ስራሕካ ባዕሉ ይባርኾ። እምበኣር ካብ ሎሚ ጀሚርካ ሞባይልካ ቅድሚ ምርኣይካ መጽሓፍ ቅዱስ ገንጽል። ቅድሚ ዜና ዓለም ምስማዕኻ ዜና መንግስቲ ሰማያት ስማዕ። እቲ ራብዓይ ምኽንያት ምስ እንርኢ እውን መሪሕነት ኣምላክ ይሓተትካ ምውፃእ እዩ። ብዙሕ ግዜ ሎሚ እንታይ ከም ዝገብር ይፈልጥ እየ ኢልና ብናይ ገዛ ርእስና ጥበብ ንወፅእ። መንገዲ ኣምላኽ ግን ከምዚ ኣብ ዝበልናሉ እዋን ካብ መንገድና ይርሕቕ እዩ። ናብ ዘይትፈልጦ ቦታ ክትከይድ ከለኻ ጂፒኤስ ትጥቀም። ህይወት ድማ ካብኡ ዝገደደ መሪሕነት የድልያ እዩ። ጸላኢ ኣብ መንገድኻ እንታይ መፈንጠራ ኣዳልዩ ከም ዘሎ ኣይትፈልጥን ኢኻ፣ ኣምላኽ ግን ይፈልጥ እዩ። መጽሓፈ ምሳሌ ምዕራፍ 16:3 ግብርኻ ንእግዚኣብሔር ሕድሪ ሃቦ፣ ሓሳብካ እውን ክጸንዕ እዩ ይብል። መዓልትኻ ንኣምላኽ ሕድሪ ሃቦ።
ከምዚልካ ድማ ጸሊ ጎይታይ ሎሚ ኣበይ ከም ዝኸይድ እንታይ ከም ዝዛረብ መስመን ከም ዝራኸብ ንስኻ ምርሓኒ ኢልካ ምውፃእ ካብ ብዙሕ ጌጋታት የድሕነካ እዩ። እምበኣር ከምዚ ዝረኣናዮ ንንግሆና ክንቀጻጽሮ ከለና ህይወትና እውን ንቆጻጽሮ ኣለና። እዞም 4 ልማዳት ዘይምጽላይን ምጉርምራምን ንዓለማውነት ቀዳምነት መሃብን ብርእስኻ ምውፃእን ካብ ህይወትና ክንሰጎም ይግባእ። ካብ ጽባሕ ንግሆ ጀሚርካ ሓድሽ ስነ ስርዓት ጀምር። ውሑድ ደቓይቕ ምስ ኣምላኽካ ምሕላፍ ምሉእ መዓልቲ ሰላምን ዓወትን ክህበካ እዩ። እዛ ቪድዮ ንመንፈሳዊ ህይወትኩም ጠቃሚት ኮይና እንተረኺብኩማ ላይክ ብምግባርን ንኻልኦት ንኽበፅሕ ሼር ብምግባርን ነዚ ክንገብር ልዑል እግዚኣብሔር ኣምላኽ ጥበብን ምስትውዓልን ይዓድለና። ወስብሃት ለእግዚኣብሔር።